ዝኸበረ ዝሸይጥ ኣብ ድኳናት ዘይቲ ርእሲ ከመይ ጌርና ባዕልና ኣብ ገዛና ነዳልዎ ብሓንሳብ ጌርና ንርአያ ጨጉርና ይምንጨጭ ዝረግፍ ፎሮፎር ዝገብረልና ሰሓ ዝገብረልና ከምኡ'ውን ብርሒ ገጹ ዝኸይድ ዘሎ ጨጉርና ከመይ ጌርና ንዑ ዝረድኣና ዘይቲ ነዳሉ ሎማ ዓንቲ ብሓንሳብ ክንሰርሓ ኢና ከም ዝንሪኦ ዘለና እዚ ኣስቤዛ ኩሉ ቀሪበ ኣለኹ ከርክድ ኣለኒ እዚ ቀመም ናይ ሻሂ ኣለኒ ጅንጅብል ንቑፅ ጅንጅብል ተወቐጠ ቀሪበ ኣለኹ እዚ ናይ ቀላሚን ጦስ ዝመስል ስእሊ ክስታይ ካብ ቆፅሊ ድማ ከርእየክን እየ ጎማ ገይረ ስኢለ ኣለኹ ምስትያ ፀሕፈታ እንታ ትረድኣና ኦሊቨን ዘይቲ ከዓኒ ቢዮ ኦሊቨን ዘይቲ ድማ ቀሪበ ኣለኹ ንኹሉ ክንጥሕነ ኢና ኣብቲያ ጥርሙዝ ከዓኒ ክንመልኦ ኢና ማለት እዩ ብጣዕሚ ቀላል እያ ብድሕሪኡ ብፀሊም ጨርቂ ኢና ወላ ገለ ጌርና ናይ ፀሓይ ጨረር ምእንቲ ከይኣትዎ ኣብ ክሳይ ክንገብሮ ኢና ኣብ ፀልማት ቦታ ንሸውዓተ መዓልቲ ተተኻኢሉ ተዘይተኻኢሉ ከዓኒ ኣብኡ ኸልና እውን ክንልከዮ ንኽእል ኢና ሓደ መዓልቲ ለኺና ክነሕድሮ ንኽእል ኢና ተሓፂብና ንፅባሒቱ ከዓ ንቕሎ ንግድፎ ንኽእል ኢና ፀጉርና ከምዚ እንዳገበርና ይዕርዩ ዘይደኸመ ይዕርዩ ድማኒ ፍሩይ ዘይኮነ ጌርና ንጣሓኖ እቲ ሓይሉ ምእንቲ ፅቡቅ ገይሩ ክወፅልና ይዕርዩ ክደክም የብሉን ይዕርዩ ከዓ ከብል የብሉን ሮዝመሪን ቀዲሐ ነይረ ግን ቪድዮ ተደሚሳትና ሮዝመሪን ኣብ ዓኸን ክልቲአን ቪድዮ ተደሚሰና ኣለዋ ሮዝመሪን ኣብ ዓኸን ከዓኒ ኣብኡ ከለኹ መወስኸሉ ማለት እዩ ዝነቐፀ ሮዝመሪን ብጣዕሚ ቀሊሉ ዘይቲ ርእሲ ምስራሕ ንጨጉርና ግን ቀንዲ ዘይቲ ጥራሕ ዘይኮነ ዘድልዮ መጀመርታ ውሽጣዊ ጥዕናና ክንረጋግፅ ኣለና ናይ ሂሞግሎቢን ጎደሎ ወይ ናይ ድኾነ ናይ ደም ሽግር ገለ መለኸ ይህልወና መጀመርታ ጉዳይ ጥዕናና ክንረጋግፅ ኣለና ውሽጣዊ ጥዕና ዳሕራይ ከዓ ቆርበትና ጥዑይ ድዩ ቆርበትና ርእስና እውን ሕሙም ከይከውን እሱ ክንረጋግፅ ኣለና ማይ ብብዝሒ ክንሰቲ ኣለና ከምዚ ኩላትና ንፈልጦ ብድሕሪኡ ከዓ እዚ ናይ ዘይቲ ጌርና ከዓኒ ነተዓራርዮ ማለት እዩ ከምኡ ጌርና ተደየቢልናዮ ቆስሊ ገለ ወይ ከዓ ከምዚ ናይ ቪታሚን ፀገማት ተሃልዩ ዘይቲ ርእሲ ወላ ሓንቲ ነገር ክገብረሉ ይክእል እዩ እንደገና ከዓኒ ዓቕሊ ክህልወና ኣለዎ ኩሉ ግዜ ዓቕሊ ተዘይብልና እውን ቀልጢፉ ለውጢ ክመፀልና ኣይከኣልን እዩ ተወሓደ ብሰለስተ ወርሒ 4 ወርሒ ክንፅበዮ ኣለና ኣብ ሰሙን ሓደ ግዜ ኣብ ወይ ከዓ 2 ሰሙን ከዓኒ ሓደ ግዜ ክንገብር ንኽእል ኢና ከም ፀጉርና ኣብ ሰሙን 2 ግዜ እውን ክንጥቀመሉ ንኽእል ኢና ኣወዳት ክጥቀሙላ ክእላ እየን ኣዋልድ ክጥቀማላ ክእላ እየን ብጣዕሚ ቀላል እያ ጅንጅብል ኣይተብዝሕሉ ውሕድ በለ ገይረሉ ዘለኹ 2 ሊትሮን ፈረቓን ዘይቲ ተጠቒመ ዘለኹ ንኸምኡ እዩ ዝዓቕል ንሪኦ ዘለና ብጣዕሚ ብዙሕ እዩ ቁርብ እንተዳልዉ ኮንኩም ወይ ኣወዳት ኮይንኩም ገለ ብዙሕ ስለ ዘየድልየኩም ውሕድ ስለ ተዳልዉ ትኾኑ ውሕድ ገበሩ ተዓቐን ማለት እዩ ኣነ መዐቀኒ ሓስኩም ክንዚ ሊትር ገለ ክብላ ይክእልኒ ናተይ ግን 2 ሊትሮን ፈረቓን እያ ትሕዝ እያ ትሪእዋ ኣለኹም ጥርሙዘይ ካልእ ኻ ትንጥቀመሉ ጥርሙዝ ንቑፅ ክኸውን ኣለዎ ብጣዕሚ ንቑፅን ፅሩይን ክኸውን ኣለዎ ድኾነ ናይ ማይ ነገር ገለ ተፀኒሕዎ ቀልጢፉ ክበላሾ እቲ ዘይቲ ተኽእሎታት ኣለዎ ማለት እዩ ስለዚ ምእንቲ ቀልጢፉ ከይበላሸወና እቲ ንጥቀመሉ እቃ ክሳይ ንቑፅ ክኸውን ኣለዎ ፅሩይ ክኸውን ኣለዎ ብንፅህና ክንሕዞ ክንክእል ኣለና ብሩኻተይ ካልእ ከዓ ንፀጉርና ምሸት ማሳጅ ምግባር ብዝኾነ ዓይነት ዘይቲ በቲ ዝሰማዓና ዘይቲ ጌርና ወላ ብዘይ ዘይቲ እቲ ሰራውር ደምና ምእንቲ ክንቀሳቐስ ንዑ ብዙሕ ግዜ ማሳጅ ዘይንገብሮ ምሸት ማሳጅ ክንገብረሉና ወይ ከዓ ንጎ ማለት ተገደደ ሓንቲ ግዜ መዓልቲ ተዘይንርክበሉ ኮይና ከዓኒ 2 ግዜ 3 ግዜ ኣብ ሰሙን ማሳጅ ክንገብሮ ንፈትን ርእይዎ ክጥዕም ጨንኡ በስመ አብ ጨንኡ ብጣዕሚ ጠማዓት እዩ ምስ ፈተናያ ምስ ፈተንኩማ ክትፈልጥዎ ኢኹም ማለት እዩ ናይ ሽጉርቲ ፃዕዳ ድኹም ተልይኩም ወይ ናይ ሽጉርቲ ቀይሕ ከም ዝነቐፀ ዝደኸመ ተልዩን ተገበርናሉ ተመራፂ እዩ ኣነ ግን ናይ ሽጉርቲ ቀይሕን ናይ ሽጉርቲ ፃዕዳን ዘይቲ ሰሪሐ ኣለኹ ንበይኑ ሽዑ እሱ የዕርዩ ዘይቲ ተሰሪሑ ስለ ዘሎ ተዘይቲ ጥራይ ኣብኣ ዘፊፈ ከእትወኒ ማለት እዩ ሽጉርቲ ፃዕዳ እንተደኣ ኣብኡ ከልና እቲናዮ ብርሑሱ ከሎ ዝፍሬሽ ሽጉርቲ ፃዕዳ ግን ጨና ኣይኮን ተቓሰብ ክቐርበልና ወላ ንባዕልና ኸማና ይንፀረን ኢና እምበር ፃዕዳ ሽጉርቲ ንጨጉሪ ቀልጢፍ ኢሉ ዘውፅኦ ቀልጢፍ ኢሉ ለውጢ ዝገብር ብጣዕሚ እዩ ዝረድኦ ግን ምናልባሽ ገዛ ንውዕል እንተኮይንና ብዙሕ ግዜ ተሃልይና ገለ ፃዕዳ ሽጉርቲ ጥራይ ንበይኑ ምስ ኦሊቨን ዘይቲ ጌርና ከማ እንድሕሪ ዕርዩ ተሃሲሉ ዓይነት ጨጉርና ቀልጢፉ ክወፀልና ይኽእል እዩ ከምዚ ኣብቲ ስእሊ ብትመእተዊ ስእሊ ዝረኣኽኖ ናተይ ጨጉሪ ተዓራርዩ ኣሎ ከምኡ እንዳገበርኩ ከዓ ኩሉ ግዜ ዕርየ ኩላትና ንጠቐመላ ብሩኻት ተፈቲኽና ኣሸር ብላ እግዚኣብሔር ይኽብረለይ እቲ
زيتي نتقملو زيتي كل جزء كبدو كانت نين حبشة دي ولا كبكلوت كم نيزعدو غيرنا نتقملو كمان كنتقولو نخلينا ناي قدنا يكون اوليفن زيت تراي متقاماتي ولا كوكونات تلينا قال زخون زيت نشغرن دا نتقملو زيت تدلنا بغزا بمول حاوسنا كم زغيرنا نحطو نخلينا بطعم كمان صبو يدهون فتنو اخون غيركم بروخاتي شامبو تتقلح تقما خلخن كاني تطنقا بزح كيميكال زلو قال اي تغبره نسليكم فرايز بحال شامبوتات مشالو ملي ويكم ويكا السامنا بيج اسامنا بعدنا طلي بيدينا نتقملو نبرنا سوها انا صغري فلاينا عين صغري بتعمل سامعني تتسامي اكن سخافتنا سخونه كيميكال زي بلو سامناتات كمان نجوغو صبوي نقدنا يكون شامبو نتقم شامبو زي سامعنا بزحت سباسل زلنا يعني اللي بروخاتي نقول له خلي ادمي يدخوني لله نود نقال نقول لا يفلني كلاتنا نتقملو نخلينا كاب حجة سيتي ذي باللي مباندا ترفي دخيت له كساب بخال فيديو زمتسأكم تبارك لي بروخاتي بروح كلام السنبتي يكبر لنا بروحنا يتصوم جيسي يكبر لنا أبتصومون لخي جلسنا نتقم بزح دي فكاد كم زكيرنا هنقولون خينا زون كاب لخين العليم كم زي تمثل كوينا لك أمت أي حاجة شوعات تمعلت دار شوعات تمعلت تكمل لأي يتحايلوا كيس واتس انت لان شوعات تمعلت أميدو እግዚአብሔር ሊያከብራችሁ ሲፈልግ የመገፋትን ጥግ ታያላችሁ፣ የመጠላትን ጥግ ታያላችሁ፣ የመከዳትን ጥጉን የመጨረሻው ወለሉን ግርግዳውን ነው የምትይዙት። እግዚአብሔር በሕይወታችሁ ያለውን ሊያደርግ ሲፈልግ ሁለተኛ ይሁላችሁ የመጨረሻ የብቸኝነት ወለል፣ የማጣት ወለል፣ የችግር ወለል፣ የመጨረሻው መሬቱን ነው የምትይዙት። የመጨረሻ ነው የምትወድቁት። የመከራው መጨረሻ ላይ፣ የብቸኝነት መጨረሻ ላይ፣ የግፍ መጨረሻ ላይ የህይወታችሁ ርቀቱ ከቤተሰብ ተነጥላችሁ ርቀቱ የምትወድቁት ጥግ ነው። ያን ጊዜ ግራ እንዳይገባችሁ እግዚአብሔር ያለውን ያደርጋል። የሰማኝ አሜን ይበለኝ እስቲ። እግዚአብሔር ያለውን ያደርጋል በሉ፣ ጮክ በሉ ነው ያደርጋል። ጥጉን ትይዛላችሁ። ጉድጓድ ውስጥ ነው የምትወድቁት። በለቅሶ ሸለቆ በወሰነው ስፍራ የሕግ መምህር በረከትን ይሰጣል ይላል።